ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንርእዮ ኣርእስቲ ብዛዕባ ክሪፕቶካረንሲ ክኸውን ወይ ከዓ ዲጂታላዊ ባጤራ። ክሪፕቶካረንሲ ክንብል ከለና ናይ ብምሉእ ጠቕላሊ ሽም ክኸውን ከሎ በዓል ቢትኮይን፣ ኢቴሪዩም፣ ዶጅኮይን፣ ኣዳ ወይ ከዓ ካርዳኖ ንብሎ፣ ላይትኮይን፣ ሺባ፣ እቲ ሊስታ እናወሰኸ እዩ ዝኸይድ። ብዙሓት እዮም ዘለዉ፣ ብዙሓት እዮም ነይሮም። ኣብዚ ሕጂ ኣብ ወርሒ 7 2022 ፋይናንሻል ማርኬት ብምሉእ እቲ ስቶክ ማርኬት ኢኮኖሚ ናይ ዓለም ኣብ ቅልውላው ኣብ ዘለወሉ ግዜ ክሪፕቶካረንሲ ካብ ከመይ ኩነታት ኣለዉ ዝብል ኣገዳሲ ኣርእስቲ እዩ። ንመብዛሕትኹም ሰባት ምናልባት ክሪፕቶካረንሲ ምስ ቢትኮይን ጥራይ ዝተሓሓዝ ኮይኑ ክስምዓና ይኽእል እዩ። ምኽንያቱ ቀዳማይ ክሪፕቶካረንሲ ንሱ ብምዃኑ ጥራይ ዘይኮነስ እቲ ዝዓበየ ኣሰት ክላስ ካብቲ ክሪፕቶ ብምዃኑ እውን ቢትኮይን ዳርጋ ቅያር ስም ናይ ክሪፕቶካረንሲ ኢና ንብሎ። ግን ክሪፕቶካረንሲ ብዙሓት ቴክኖሎጂ ዝሓቆፈ ዲጂታላዊ ባጤራ ክንብሎ ንኽእል ኢና። ሶ ክሪፕቶካረንሲ ልክዕ ከምቲ ካልእ ቁጠባ ናይ ዓለም ምስዚ ዘሎ ቅልውላው ከንቆልቁል ዝተራእየ ክሪፕቶካረንሲ ብዝቐልጠፈ፣ ብዝነሃረ፣ ብዝለዓለ እዩ ከንቆልቁል ተራእዩ። ከም ኣብነት ክንርኢ ቢትኮይን ኣብቲ ወርሒ 11 2021 ኣብቲ ፒክ ወይ ከዓ ጫፍ ዝበፅሓሉ ግዜ ክሳብ 69,000 በፂሑ ከም ዝነበረ ዝዝከር ኮይኑ ኣብዚኣ እዋን እዚኣ ኣብዛ ቪድዮ ዝገብረላ ዘለኹ ሞት 20,000 ኣቢሉ በፂሑ ኣሎ። ካብ 69 ናብ 20,000 ጎዲሉ ኣሎ። ስለዚ ኣብ 69,000 ከላ ዝገዛእካያ ቢትኮይን ሎሚ 20,000 እያ ዘላ። ክሳብ ክንደይ ጎዲሉ ከም ዘሎ ንምግማቱ ኣሸጋሪ ኣይኮነን። ስለዚ ብመንፅሩ ኢቴሪዩም ኣብቲ ዝለዓለ ደረጃ ናቱ ኣይ ቲንክ 4,000ን ገለን በፂሑ ነይሩ። ኣብዚ ሕጂ ድማ ኣብዚ ሕጂ ዝዛረበላ ዘለኹ 1,180 ኣሎ ሓደ ኢት ዋጉ ማለት እዩ። እቶም ካልኦት እውን በብናቶም ኣዝዮም ወሪዶም ኣብ ዘለውሉ ግዜ ዝገብሮ ዘለኹ። ሶ ኣብ ከምዚ ኩነታት ብዛዕባ ክሪፕቶካረንሲ ናበይ እዩ ገፁ፣ ኢንቨስት ምግባር ኣገዳሲ ድዩ፣ ክንሃድም ዶ፣ ኣበይ ኢና ኢንቨስት ክንገብር ዝብል ብዙሕ ሕቶታት ይመፀኒ እዩ። ስለዚ ንነፍሲ ወከፍ ሕቶ ሓደ ብሓደ ክምልሶ ስለ ዘይክእል ብሓፈሻ ኣብዚ መብርሂ ክህብ ክፍትን እየ። ቀዳመይቲ ብዛዕባ ክሪፕቶካረንሲ ክንዛረብ ከለና እታ ቀዳመይቲ ነጥቢ ኣነ ክጠቕሳ ዝደሊ ካበይ ኢኻ ንክሪፕቶ፣ ክሪፕቶ እንታይ ምዃኑ ፅንሕ ኢለ ክዛረብ እንድየ። ካበይ ንገዝኦ ኣለና ንክሪፕቶካረንሲ ካብ መጠን ንላዕሊ ኣገዳሲ እዩ። ስለምንታይ? ብዙሓት ክሪፕቶካረንሲ ኤክስቼንጅስ ባንክራፕት እናኾኑ ይመፁ ስለ ዘለዉ። ገለ ካብቶም ኣብነት ክንጠቅስ ኣብዚ ቀረባ እዋን መዛረቢ ናይዚ ናይ ክሪፕቶካረንሲ ይኹን ናይ ብዙሕ ፋይናንስያዊ ዓለም ፋይናንሻል ወርልድ ኮይኖም ዘለዉ ኣብዚ ቀረባ መዓልታት ባንክራፕሲ ፋይል ዝገበረ ቮያጀር ዲጂታል ዝተባህለ ፕላትፎርም ናይ ክሪፕቶካረንሲ እቲ ዝነበሮ ዕዳታትን እቲ ናይ ስፔሻሊ ሌቨሬጅ ትሬዲንግ ዝግበር ዝነበረ ብሶሊድ ዝኾነ ፋይናንሻል ማርኬትስ ባክድ ስለ ዘይኮነ ወይ ከዓ እቲ ሌቨሬጅ ማለት ተለቂሕካ ኢንቨስት ምግባር ማለት እዩ ብቕልል ዝበለ ቋንቋ። ክትልቃሕ ከለኻ ግን ናይ ልቃሕ ዓቕምኻ ኮንትሮል ዝገብር ፋይናንሻል ኢንስቲትዩሽን ኣብ ድሕሪት ስለ ዘይነበረ ክፉት ወይ ከዓ ብዘይ መቆፃፀሪ ዝሰርሕ ዝነበረ ማርኬት ስለ ዝኾነ ብዙሓት ካምፓኒታት ተለኻኺመን ካብ ቢዝነስ ወፃኢ ክኸዳ ይረኣያ ኣለዋ። ገለ ካብኣተን ቮያጀር ዲጂታል እዩ። ንቮያጀር ዲጂታል እንታይ ፀሊእዎ ምስ እንብል ከዓ ካልእ ሄጅ ፋንድ ትሪ ኣዋርድ ዝበሃል ዝነበረ ፋንድ ብዙሕ ካብኣቶም ምስኣቶም ኮኔክት ስለ ዝነበሩ ብፋይናንስ እቲኣቶም ባንክራፕት ምስ ኮኑ ንቮያጀር ዲጂታል ድማ ሒዞሞም ከይዶም። ነዛ ቪድዮ ትርኢ ዘለኻ፣ ነዛ ቪድዮ ትርኢ ዘለኹም ክትዓብዩ፣ ክትልወጡ፣ ናብ ዝለዓለ ደረጃ ክትከዱ ከም ትደልዩ ይርድኣኒ ኣሎ። ዳትስ ዋይ ነዚ ትርእዩ ዘለኹም። እምበኣር ናብቲ ጉዕዞ ናብቲ ዝለዓለ ደረጃ ንምዕባይ እቲ ዝበለጸ ናብ ዝለዓለ ደረጃ ክሕግዘኩም ዝኽእል እንተሎ ድማ ውልቃዊ ክላሳተይ እዩ። እሱ ድማ ናብ ስቶክ ማርኬት ብቁጠባ ንኽትዓብዩ፣ ናብ ቢዝነስ ክትኣትዉ ተደሊኹም ኦንላይን ቢዝነስ፣ ከምኡ እውን ኣብዚ እዋን እዚ ዘድልየኩም ክእለታት ናይ ኮምፒውተር፣ ናይ ቋንቋ፣ ከምኡ እውን ናይ ኤዲቲንግ ክትመሃሩ ትደሊኹም ብዙሕ ኮርሳት ኣለና። ኣብዚ እዋን እዚ ድማ ዲስካውንት ጌርና ስለ ዘለና ንክትጥቀሙሉ ብትሕትና ይዕድመኩም። ቫያጀር ዲጂታል ድማ ምስ ብዙሓት ካልኦት ፋይናንሻል ከማቶም ናይ ክሪፕቶ ኤክስቸንጅስ እውን ናይ ክሪፕቶ ካምፓኒስ ኮኔክት ስለ ዝኾኑ ንብዙሓት ኣብ ሓደጋ እትዮም ከም ዘለዉ ተተሓሒዝካ ባንክራፕት ምዃን ይረአን ክረአ ጸኒሑን ይረአ ከም ዘሎን ይረአ። ከምኡ እውን ካልኦት ተመሳሳሊ ካምፓኒታት ከም በዓል ሴልስስ ዝበሃል፣ ባብል ፋይናንስ ዝበሃል፣ ቫውልት ዝበሃል፣ ከምኡ እውን ሓያለ ካምፓኒታት ካብ ቢዝነስ ክወፃን ኣብ ምልክት ሕቶ ክበፅሓን ይረኣያ ኣለዋ። ዳርጋ መብዛሕትኦም እቲ ዘድልዮም ቮለቲሊቲ ወይ ከዓ ኣብ ቢዝነስ ትራንስፓረንት፣ ኣብ ቢዝነስ ሶልቨንት ክኾኑ ወይ ከዓ ዘድልዮም ካሽ ክረኽቡ ስለ ዘይክእሉ ዘለዉ እዮም ዝወፁ ዘለዉ። ኣብዚ እዋን እዚ ሓደ ዓብዪ ቢልዮኔር ናይቲ FTE ዝበሃል ፕላትፎርም ኦውነር ዝኾነ ኢንቨስተር፣ ንሱ ዝያዳ ነተን ክሪፕቶከረንሲ ኣብ ምድሓን ዓቢ ተራ ይፃወት ከም ዘሎ ይረአ። ስለዚ እቲ ዘድልዮም ካሽ ይስእኑ ስለ ዘለዉ ካብ ባንክታት እውን ክረኽብዎ ስለ ዘይክእሉ ዘለዉ ዓቢ ፀገም የጋጥሞም ኣሎ። ሓደ ኣብዚ ዓቢ ፊገር ኮይኑ ዝመፅኡ ዘሎ ናይቲ መስራቲ ናይ FTX ዝተባህለ ኤክስቸንጅ ቢልዮኔር ወናኒ ናቱ፣ his name is ሳም ባንክማን ፍራይድ ዝተባህለ ቢልዮኔር። ንሱ እዩ ንብዙሓት ኣብ ምሕጋዝን ኣብ ምድሓንን ዝጓየ ዘሎ ቢልዮኔር ማለት እዩ። ኣብዚ ቀረባ ከማን ሓደ ዓቢ ፕላትፎርም ከምዚ ብሎክ ፋይ ዝበሃል ባንክራፕት ክኸውን ኣብ ጥርጥር ክሳብ 3 ቢልዮን ዝትመን ዝነበረ ኣብ ክወድቀሉ ኣብ ዝቐረበ ንሱ ተጓያዩ ክገዝኦ ተራእዩ። ካብ 3 ቢልዮን ዝትመን ዝነበረ ብ240 ቢልዮን ጥራይ ክገዝኦ ክኢሉ። እዚ ኩሉ ካበይ መፅኡ ንክሪፕቶከረንሲ ካበይ ዝመፀ ፀገም እዩ ከምዚ ክገብሮ ዝኸኣለ እንተ ኢልና፣ እታ ጠቕላላ ምኽንያት ካብ 2020 እንተሪኢኹሞ ኣብዚ ናይ ክሪፕቶከረንሲ ክሳብ 2020 ፍላት ዝኾነ እዩ ነይሩ። ድሕሪኡ 2020 ወርሒ 3 ኣቢሉ ንላዕሊ ክድይብ ተራእዩ፣ ኣብቲ ላዕሊ ጸኒሑ ሕጂ ታሕቲ ይወርድ ኣሎ። 2020 እንታይ ኣጋጢሙ እንተ ኢልና፣ ናይ ኮሮና ቫይረስ ክራይሲስ ምስ ኣጋጠመ፣ ሰንትራል ባንክስ፣ ፌደራል ሪዘርቭስ ናይ ኣሜሪካ እውን ካልኦት እውን ብዙሕ ገንዘብ ፕሪንት ክገብሩ ጀሚሮም። እዚ ገንዘብ እዚ ቀጥታ ናብ ኩሉ ኣሰት ክላስስ ክድይብ ስለ ዝተራእየ፣ እቶም መጀመርያ ኢንቨስት ዝገበሩ ክኸስቡ ምስ ተራእዩ፣ ኩሉ ሰብ ናብኡ ብዘይ ርድኢት ኢንቨስት ክገብር ስለ ዝጀመረ፣ ዘይተኣደነ ኦቨርሊ ሃይፕድ ዝኾነ ስፔኩላቲቭ ኔቸር ወይ ከዓ ክኸውን ይኽእል እዩ፣ ከምዚ ክኸውን እዩ፣ መጻኢ እዩ ብዝብል ኣመለኻኽታ ኩሉ ሰብ ገንዘቡ ክድርቢ ጀሚሩ። ኣብ ምኽንያታዊ ዘይኮነ ኣንሪዝነብል ፒክ ስለ ዝበጽሐ ድማ ናይ ግድን እዩ ክወርድ ነይርዎ። ዳትስ ዋይ ድማ እዚ ዓቢ ክራሽ ዘጋጥም ዘሎ ኣብ ክሪፕቶ ጥራይ ዘይኮነስ ኣብ ካልኦት ኣሰት ክላስስ ናይ ቴክኖሎጂ ሰክተር ብፍላይ ድማ ተመሳሳሊ ይረአ ኣሎ። ነዚ ድማ ምስቲ ናይ 2000 ዶት ኮም ክራይሲስ ዝበሃል ከም ኣብነት ዝጠቕስዎ ኣማዞን። ኣማዞን 97 ኣቢሉ እዩ ተመስሪቱ። ኣብቲ ዶት ኮም 2000 ጥርዚ ክሳብ 130 ኣቢሉ በፂሑ ነይሩ ብርክናቶም። እቲ ክራይሲስ ምስ በፅሐ፣ ምስ መፀ ካብ 130 ገለ ኣቢሉ ናብ 6 ቅርሺ ወሪዱ። ናብ 6 ቅርሺ። ካብ 100 ገለን ናብ 6 ቅርሺ። 2002 ዝተገዚኻዮ ኣማዞን ኣብዚ ግዜ ቅድሚ እዚ ሕጂ ክራይሲስ 3000 ከባቢ፣ 3500 በፂሑ ነይሩ ኣብቲ ዝሃየስት ማለት እዩ። ሕጂ እኳ ስፕሊት ስለ ዝገበርዎ ክትገልፆ ኣይትኽእልን ኢኻ፣ እቲ ብርኪ ስለ ዝመቐልዎ። ግን ካብ 6 ቅርሺ ናብ 3000 ገለን ግረው ገይሩ ነይሩ። ስለዚ እዚ ከምዚ ሕጂ ዝጎድል ዘሎ እንድሕር ተረዲእካ ከይድካዮ ናብ ዝለዓለ ደረጃ ከብፅሓካ ዝኽእል እዩ። ሶ እንታይ ንማለት እየ? ከምቲ ናይ ዶት ኮም ክራይሲስ ንብዙሓት ናይ ቴክኖሎጂ ባብል ኮይኖም ዝነበሩ መፀራሪጉ ነቶም ፖቴንሻል ዘለዎም ጥራይ ዘትረፈ፣ ክሪፕቶ እውን ከምኡ ከጋጥሞ እዮም ዝብሉ ዘለዉ ክኢላታት። ብዙሓት ብዘይ ብቅዓቶም ንላዕሊ ደይቦም ዝነበሩ ኮይንስ ን ቶክንስ ተፀሪጎም፣ ብዙሓት ኤክስቸንጅስ ተፀሪጎም፣ እቶም ብቅዓት ዘለዎም ጥራይ ክተርፉ እዮም። እቲ ማርኬት ግን ስቲል ፖቴንሻል ክህልዎ ይኽእል እዩ ይብሉ። ሕጂ ኢንቨስት ግበሩ ግን ይብል የለኹም። ተጠንቀቁ። It's very, very ጥንቃቐ ዘድልዮ። ኣበይ ኢንቨስት ትገብር፣ እንታይ ኢንቨስት ትገብር ኣገዳስነት ፍልጠት የድልዮ። ምኽሪ ናተይ ከም ወትሩ ብዛዕባ ኢንቨስትመንት ክዛረብ ከለኹ ምኽሪ ክህብ ይደሊ። ንሱ ድማ መጀመርያ ነቶም ናተይ ናይ ስቶክ ማርኬት ተምሃሮ ዝምህሮ እንታይ እዩ? ከይተረዳእካ ኢንቨስት ኣይትግበር። The number one principle ኣበይ ኢንቨስት ትገብር ከም ዘለኻ፣ እንታይ ኢንቨስት ትገብር ከም ዘለኻ ክርድኣካ ክኽእል ኣለዎ። That's why ኣነ ኩሉ ግዜ ክምህር ከለኹ ኣብቲ ትምህርተይ ዝሓለፈ ክራይሲስ ከመይ ይኸይድ ነይሩ እየ ዘርኢ። 2008 እዚ ሕጂ ሒዝካዮ ዘለኻ ከምዚ ዓይነት ኣሰት ከመይ ይኸይድ ነይሩ ክንሪኦ ንኽእል ነርና። ኣብ ክሪፕቶ ከረንሲ ከምኡ ክትብል ኣይትኽእልን ኢኻ፣ ምኽንያቱ ድሕሪ እቲ ክራይሲስ እዩ ቢትኮይን ተመስሪቱ። እቶም ካልኦት ድማ ዓቢ ክራይሲስ ኣይረኣዩን ነይሮም። ሕጂ እዚ ቴስት ናቶም እዩ። ክንደይ ካብኣቶም ክጠፍኡ እዮም? ድሮ ጠፊኦም ኣለዉ። እቶም ዝተረፉ ግን ምናልባት እቶም ዝበለጹ ክኾኑ እዮም። ስለዚ መጀመርያ ሂስቶሪካሊ ከመይ ፐርፎርማንስ ነይርዎም ምርዳእ የድልየካ። ካልኣይ እንታይ ትገዝእ ኣለኻ፣ ስለምንታይ ትገዝኦ ኣለኻ፣ መዓስ ትገዝኦ፣ ካበይ ትገዝኦ ኣለኻ ምፍላጥ ኣገዳሲ እዩ። ክሪፕቶ ከረንሲ ብብቅዓት ዘይርድኣካ እንድሕሪ ኮይኑ ሰብ ስለ ዝበለካ ጥራይ ኢኻ ትገብሮ ዘለኻ። እታ ዝጸልኣ ኣነ ድማ ተዓሚትካ ምኽታል ንሰብ። ነቶም ናተይ ተምሃሮ ገለገሊኦም እቲ ትምህርቲ ግደፈና ኢንቨስት ክንገብር ጥራይ ኣርእየና ይብሉኒ። እንታይ መልሰይ? ኖ፣ ከይተምሃርኩም ድሕሪ ከይፈለጥኩሞ ኢንቨስት ግበረልና ትብሉኒ እንተለኹም እቲ ሪስክ ንስኻ ውሰደልና ኢኹም ትብሉኒ ዘለኹም። ተማሂርካ ፈሊጥካ ምስ ተረድኣካ ከመይ ጌርካ ኢንቨስት ትገብር፣ ኣበይ ብውሕስነት ኢንቨስት ትገብር ክሕግዘኩም ይኽእል እየ። ከይተምሃርካ ከይፈለጥካ መጺኻ ግበረለይ ግን ንሓፍተይ ይኹን ንሓወይ እውን ኣይገብርን እየ ከምኡ። ቢኮዝ ጽባሕ ንግሆ ሕማቕ ምስ ኣጋጠመ ቀጥታ ንጆርጆ ኢኻ ብሌም ክትቦ ትጅምር። ስለዚ መጀመርያ ፍለጦ ክሪፕቶ ከረንሲ እንታይ እዩ። ዲጂታል ባጤራ ክንብል ከለና ንኣብነት ብቕልል ዝበለ ክርዳእኩም ቢትኮይን ንምንታይ እዩ ሰብ ዝፈትዎ እንተኢልኩም እቲ ኮንሰፕት ናቱ ኣነ ኣብ ሆቴል ቡክ ክገብር ከለኹ ወይ ኤርላይን ቡክ ክገብር ከለኹ ብክሬዲት ካርድ ናተይ ማስተር ካርድ ቪዛ ካርድ ገይረ እየ ዝገዝእ። ኣብ መንጎይን ኣብ መንጎ እቲ ሆቴልን እቶም ባንክታት ክሬዲት ካርድ ማስተር ካርድ ንሳቶም ብዙሕ ፊ ወይ ከዓ ኮሚሽን ዝወስድዎ ኣለዎም። ስለዚ እዚ ገንዘብ እዚ ንዓኻ ኣይጠቕመካ፣ ነቶም ሸየጥቲ እውን ኣይጠቕሞም እዩ። ኣብ መንጎ እዮም ዝውሰዱ ዘለዉ። ክሪፕቶ ከረንሲ ድማ ኣነ ንስኻን ቀጥታ ኤክስቸንጅ ንክንገብር ቢትኮይን ኣብቲ ብሎክቸይን ቴክኖሎጂ ካብ ክስቶ ናብ ክስቶ ጀስት ሙቭ ገብር ኣብቲ ብሎክ ማለት እዩ። እዚ ድማ እዩ እቲ ሰሓብነት ናቱ፣ ኣብ መንጎ ሰብ ኣይእቱን እዩ። እዚ ቲዮሬቲካሊ፣ ፕራክቲካሊ ግን ኣብ ከምኡ ደረጃ በፂሕና ኣለና ዶ? ኣብ ብቢትኮይን ትራንዛክሽን ክትገብር ተኮይንካ እቲ ፊ፣ እቲ ኮሚሽን ፊ ኣብ መንጎ ዘሎ ካብ ናይ ክሬዲት ካርድ ንላዕሊ እዩ ዘሎ ኣብዚ ግዜ እዚ። ስለዚ ቢዝነስ ኣፕሊካቢሊቲ ናይ ቢትኮይን ኣይተበፅሐን ኣሎ። ከይተበፅሐ ከሎ እዩ እዚ ኩሉ ላዕሊ ክኸውን ይኽእል እዩ ካብ ዝብል። That's why ድማ ስፔኩላቲቭ ኣሰት ወይ ከዓ ዩዝ ኬዝ ናቱ ፕሩቭ ዝኾነ ኣሰትን ፍልልይ ዘለዎ። ጉግል ስራሕ ናቱ ንፈልጦ ኢና፣ እንታይ ከም ዝገብር ብኸመይ ገንዘቡ ከም ዝእቱ ንፈልጦ ኢና። ክኸውን ኢልና ኣይኮና ንገዝኦ፣ ስለ ዘሎ ክቕፅል ስለ ዝኽእልን። ንቢትኮይን ወይ ንካልኦት ክሪፕቶ ከረንሲ ግን ንመብዛሕትኦም ክኾኑ ይኽእሉ እዮም ኢልና ኢና ንገዝኦም። ንሳ ከዓ ኩሉ ግዜ ሓደገኛ እያ። ካልኣይቲ ኣብ ኢንቨስትመንት ክንኣቱ ከለና እታ ምኽሪ ክባ ዝደሊ ኣብ ከምዚ ክራይሲስ ክትኣቱ ከለኻ እቲ ዝበለፀ እዩ። ስለምንታይ? ቀዳማይ ስቶክ ማርኬት ቀስ ኢሉ ከም ዝሰርሕ ክጎድል ከም ዝኽእልን ክትመሃር ትኽእል ኢኻ። እቶም ካብ 2020 ድሕሪ እቲ ኮሮና ምሳይ ኢንቨስት ዝገበሩ ኩሉ ግዜ ገንዘቦም ይድይብ ስለ ዝነበረ ስቶክ ማርኬት ኩሉ ግዜ ንላዕሊ ዝኸይድ እዩ ዝመስሎም ነይሩ። ኣንፎርችነትሊ ከምኡ ኣይኮነን። ስቶክ ማርኬት ንታሕቲ ገፁ ታንክ ገይሩ ንኣዋርሕ ኢቭን ዓመት ክፀንሕ ይኽእል እዩ። ንኣብነት ናይ 2000 ክራይሲስ፣ ዶት ኮም ክራይሲስ ዝበልክዎ ምስ ወረደ 2 ዓመት እዩ ወሲዱ ኣብ ታሕቲ፣ ድሕሪኡ እዩ ደይቡ። ስለዚ ክሳብ 2 ዓመት እውን ክኸይድ ከም ዝኽእል ምግንዛብን ምፍላጥን የድሊ። ገሊኡ ናይ 2020 እቲ ናይ ኮሮና ግን ወርሒ እዩ ወሲዱሉ፣ ወሪዱ ቀልጢፉ ደይቡ። ኩሉ ግዜ ግን ከምኡ ኣይኮነን። ስለዚ ምስትውዓል የድልዮ። ብርድኢት ምኻድ ድማ ኣብዚ እዩ ዝሕግዘካ። So ኩሉ ግዜ ፍለጥዎ፣ ተረድዎ፣ ተረዲእካ ድማ ምኻድ። ኣገዳሲት ካልእ ነጥቢ ድማ ሓደ ኣሰት ክላስ ኣብ ግዜ ቡም፣ ኢኮኖሚ ቡም ክገብር ከሎ ወይ ከዓ ቡል ማርኬት እንተሎ ኩሉ ግዜ ስለ ዝድይብ ነቶም ቀልጢፎም ዝደይቡኻ ኢኻ ክትሕዝ ትፍትን። ክራይሲስ ክመፅእ ከሎ ግን ክሳብ ክንደይ ዴንጀረስ ወይ ከዓ ሓደገኛ ምዃኑ ሕጂ ንርእዮ ኣለና። That's why ኩሉ ግዜ ኣብቲ ትምህርተይ ፀቒጠ ዝዛረበሉ ዳይቨርሲፊኬሽን። ዳይቨርሲፊኬሽን ማለት ብዙሕነት። እንታይ እዩ ብዙሕነት ከ? ዝተፈላለዩ ኣሰት ክላስስ ክትሕዝ ኣለካ። ናይ ዝተፈላለዩ ሃገራት፣ ናይ ዝተፈላለዩ ፅላት፣ ኣብ ዝተፈላለዩ ዓውዲ እንተወሲድካ ብዙሓት ካምፓኒታት ከ እንድሕር ሒዝካ ኣለኻ እቲ ገሊኦም ንላዕሊ ገሊኦም ታሕቲ ክብሉ ከለዉ ነቲ ሪስክ ናትካ ማነጀብል ይገብርዎ። ሓደ ብርኪ ጥራሕ ሒዝካ እንተለኻ ከምዞም ዝበልናዮም ንኣብነት ቮያጀር ዲጂታል ባንክራፕት ክኸውን ከሎ ገንዘብካ ዚሮ ኮይኑ ኣሎ ማለት እዩ። That's why ፍልጠትን ርድኢትን ክህልወና ዘድልዮ። ኣብ ክሪፕቶ ከረንሲ ኢንቨስት ክንገብር ኣለና ዶ? ኣብዚኣ እዋን እዚኣ ክምልስ ኣይክእልን እዛ ምኽሪ። ከም ኣሰት ክላስ ኣገዳስነት ዘለዎ ኮይኑ ይስምዓኒ። ሕጂ ግን ግዜ ኣይኮነን። ኣስተውዒልና ክንሪኦ ኢና። መን እዩ ነዚ ዊንተር ወይ ከዓ ስቶክ ማርኬት ዊንተር ዝብልዎ ሰርቫይቭ ክገብሮ ርኢና። ድሕሪኡ ምናልባት ኣብ ካልእ ቪድዮ ክሕብር ይኽእል። ስለዚ ተረዲኡና ፈሊጥና ኢንቨስት ንክንገብር ክሕግዘና ኢለ ዝገብር ዘለኹ። ከም ወትሩ ንኩሉ ሰብ ነዚ እዋን እዚ ተረዲኡ ኣንቢቡ ትኽክለኛ ውሳነ ክገብር ዝኽእል እቲ ዝበለፀ ውፅኢት ከምፅእ ንሱ እዩ። ከይፈለጥካ እንታቲኻ ኩሉ ግዜ ግዳይ ኢኻ ትኸውን ምስ ግዜ። እዚኣ ለበዋ ናተይ። እንተፈቲኹማ ላይክ ኣብዋ፣ ናብ ካልኦት ክትበፅሕ ሸር ክትገብርዋ ትኽእሉ። ናትኩም ርእይቶ ናትኩም ሓሳብ ድማ ክፅበየኩም እየ እናበልኩ ናይ ክሪፕቶ ከረንሲ ኣርእስቲ ኣብዚ ክንውዲ ኢና። ኣብ ካልእ ክሳብ ንራኸብ ደሓን ኩኑ፣ ፀፅብቑ። ቻው።